ሕራይ፣ ኣብ ርሑቕን ኣብ ቀረባን ኴንኩም መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልቲ፣ ሕጂ ድማ ዓሳ ምስ ኣሕምልቲ ሒዘ መፅየ ኣለኹ ማለት እዩ። ስለዚ ኣብ ዝሓለፈ ሰሙን ትሕዝቶ ዓሳ ኣስፍሕ ኣቢለ ገሊፀዮ ነይረ። ሕጂ እውን ንእሽተይ እናተንከፍኩ፣ እንዳሰራሕና ንእሽተይ እንዳተንከፍኩ ክገልፆ ክፍትን እየ። ምናልባት ዝሓለፈና ሰባት ከይንህሉ ማለት እዩ። መመሊስና እውን ኣብቲ እንሰርሖ ግዜታት መመሊስና እቲ ትሕዝትኡ እንተደጋገምናዮ ተፀመሙና ይኸውን ማለት እዩ። ስለዚ ሕጂ ቅድሚ ኣብቲ ስራሕ ምእታውና ብሳሙና ብሊሊ ኣእዳወይ ተሓፂበ መፅየ ኣለኹ። ኣብ ቅድሜኹም እውን ክሕፀብ እየ። እቲ ኩሉ መዓልቲ ደጋጊምና እንብሎ መግቢ ክንሰርሕ ከለና ኩሉ ግዜ ፅሬት ከነስተብህል፣ ኣብ ፅሬት ድማ ከነተኩር፣ መጀመርታ ፅሬት ከነቐድም ስለ ዘለና እዩ። ምኽንያቱ ብፅሬት ዝተዳለወ መግቢ ንጥዕና ኣዝዩ ኣገዳሲ ስለ ዝኾነ፣ ስለዚ ኣብ ፅሬት ሸለልትነት ክህልወና ስለ ዘይብሉ፣ ሕጂ ኣእዳወይ ክሕፀብ እየ። ምእንቲ ክትርእዩኒ ጥራሕ እየ ዝሕፀብ ዘለኹ እምበር ናይ ብሓቂ ተሓፂበ እየ መፅየ ዘለኹ ማለት እዩ። ኣእዳውና ምፅራይ፣ ክሽነና ምፅራይ፣ ኣቑሑትና ምፅራይ፣ ቀተላይ ኣካላትና ምፅራይ ቀዳምነት ክንህቦ ዘለና ግደ እዩ ማለት እዩ። ኣጭርቕትና ከዓ ክንጥቀመሉ ዝወዓልና ኣጭርቕቲ ንምሸት በረኪናን ኦሞን ድዩ በረኪናን ሊሊን ድዩ ኣብ ገዛና ብዘሎ ጌርና ሰቢናዮ ክንሓድር ዝበለፀ እዩ ማለት እዩ። እስከ ሕጂ መጀመርታ ነቲ ዓሳ ሓፂብና ኣፅሪና ብቑመት መቲርና ቀሪብናዮ ኣለና። ዓሳ ሓፂብና ኣፅሪና ክንብል ከለና ኩሉ ግዜ ብማይን ለሚንን ኢና እናሓፅቦ ማለት እዩ። ስለዚ ብቑመት ዝተዳለወ ድንሽ፣ ዝተዳለወ ዚኩኒ፣ ዝተዳለወ ካሮቲ ቀሪብና ኣለና። ብቑመት ዝተዳለወ ሽጉርቲ ቀይሕ፣ ከምኡ ድማ ዝደቐቐ ሽጉርቲ ፃዕዳን ፐርሰሜሎን ከዓ ቀሪብና ኣለና። ከምኡ ድማ ብቑመት ዝተመትረ ካውሎ ካቡቺ ከዓ ቀሪብና ኣለና። ስለዚ እዚ ዓይነት ምግቢ እዚ ኣዝዩ ሃናፅን ሃፍታምን ምግቢ እዩ ማለት እዩ። ከምቲ ኣብ ዝሓለፈ ሰሙን ዝገለፅናዮ ትሕዝቶ ዓሳ ኣዝዩ ኣገዳሲ ምግቢ ከም ዝኾነ ርኢና ኣለና። ልዑል ፀዓት ስለ ዘለዎ እቶም ፀዓት ክንንኪ እንደሊ ሰባት ወላ ናብቲ ዓሳ እውን ዕቁን ዓይነት ኣመጋግባ ጌርና ክንምገብ ዝበለፀ እዩ። ምኽንያቱ ብዝሒ ፀዓት ስለ ዘለዎ፣ እቶም ፀዓት ክንንኪ እንደሊ፣ ፀዓት ክንውስኽ እንደሊ ግን ጥዑይ ፀዓት ኣብ ዓሳ ኢና እንረኽቦ ማለት እዩ። ሕጂ መጀመርታ ካሮት ገይረ ኣለኹ። ቀፂለ ድማ እቲ ብቑመት ሓፂብና ኣፅሪና ብቑመት መቲርና ዘዳለናዮ ካውሎ መጀመርታ ኢና ንመትሮ፣ ድሓር ከዓ መሊስና ንሓፅቦ ማለት እዩ። ሓፂብና ድማ ኣብ መዝፈፊ ኣፀቢቕና ነዝፍፎ። ስለዚ ከምኣ ጌርና ኣዳሊና ቀሪብናዮ ኣለና ማለት እዩ። ከምቲ ኣቐዲምና ደጋጊምና እንብሎ ፅሬት ኣብ ነገር ኩሉ ኣገዳሲ እዩ ማለት እዩ። ኣብቲ እንሓፅቦ፣ እቲ እንሓፅበሉ ናውቲ፣ እቲ ንዘቆሉ፣ እቲ ኩሉ እንገብረሉ ብፅሬት ኣዚና ግዱሳት ክንከውን ኣለና። ስለዚ መጀመርታ ካሮቲ ገይረ ኣለኹ። ኣብ ልዕሊ ካሮቲ ድማ ካውሎ ገይረ ኣለኹ። ኣብ ልዕሊ ካውሎ ከዓ ድንሽ። ምናልባሽ ከምቲ ኣቐዲምና ዝበልናዮ ድንሽ ካብቲ ፅቡቕ ካርቦሃይድሬት ወይ ድማ ስታርች ማለት እዩ። ስታርች ማለት ድማ ናይ ፀዓት መግቢ እዩ። ስለዚ እንተ ደኣ እዚ ክንንኪ ዝደለና ሰባት እታ ድንሽ ጥራሕ ክንገድፋ ንኽእል ኢና። ሕራይ ኣብ ልዕሊ ድንሽ ዚኩኒ ይገብር ኣለኹ። ደሓን ቀፂልና ኣብቲ እንዳቐረብናዮ ከለና እውን ትሕዝቶ ድንሽ፣ ትሕዝቶ ዘሕምልቲ መመሊስና ኢና ንገልፆ ዘለና። ናይ ኣሕምልቲ ኣዝዩ ተገሊፁ ክውዳእ ዘይከኣል እዩ። ኣሕምልቲ ኣዚና ከነዘውትሮ ዘለና ዓይነት ምግቢ እዩ። ሕጂ ኣብ ልዕሊ ዚኩኒ ድማ ዓሳ ይገብር ኣለኹ። ዓሳ ከዓ ከምቲ ኣብ ዝሓለፈ ሰሙን እውን ዝገለፅናዮ እቲ ትሕዝትኡ ኣዝዩ ኣዝዩ ሃፍታምን ኣገዳስን ዓይነት ከም ምዃኑ ርኢናዮ ኣለና። ከምቲ ዝበልኩኹም ኣጽፊፍና፣ ሓጺብና፣ ሓጺባ ኣጽፊፈ እየ ቀሪበዮ ዘለኹ። ስለዚ ዓሳ ኣብ ልዕሊኡ፣ ኣብ መወዳእታ ድማ እቲ ብቑመት ዝተዳለወ ሽጉርቲ ቀይሕ። እቲ ደቂቑ ዝተዳለወ ፐርሰኔሎ። ድማ እቲ ደቂቑ ዝተዳለወ ሽጉርቲ ጻዕዳ። እዚ ገይረ ምስ ወዳእኹ፣ ቁሩብ በርበረ ጸሊምን ጨውን ነስኒሰ፣ ማለት ሓደ ማንካ ሻሂ በርበረ ጸሊም፣ ቁሩብ ጨው፣ ጨው ከምቲ ደጋጊምና እንብሎ ጨው ከነብዝሕ የብልናን። ኣሕምልቲ እውን ናይ ባዕሎም ጨው ስለ ዘለዎም ጨው ከነብዝሕ የብልናን። ኩሉ ግዜ ጨው ኣብ ምውሓድ ክኸውን ኣለዎ ሓይልና። እቲ ጨው ዝግደስ ጨው ክውስኽ ይኽእል እዩ። መብዛሕትኡ ሰብ ግን ዋሕዲ ጨው ስለ ዝደሊ ንኹሉ ሰብ መቺእዎ ምእንታን እቲ ምግቢ ክጥቀመሉ። ፍርቂ ኩባያ ዘይቲ ኦሊቭ ይጥቀም ኣለኹ። ኣብ ኩሉ ዝጥቀመሉ ዓይነት መግቢ ዘይቲ ኦሊቭ እዩ። ዘይቲ ኦሊቭ ትሕዝትኡ፣ ኣገዳስነቱ ኩሉ መዓልቲ ይገልጾ ኣለኹ ማለት እዩ። ስለዚ ክንጥቀመሉ ኣዝዩ ኣገዳሲ እዩ። ኣብ ልዕሊ ኩሉ ምስ ገበርና ጽማቕ ሎሚን፣ ክልተ ማንካ ጣውላ ጽማቕ ሎሚን ክንገብረሉ ኢና። ኣብ መወዳእታ እታ ፍርቂ ኩባያ ዘይቲ ኦሊቭ ኣፍሲስና ክንሰኽትታ ኢና ማለት እዩ። ድሕሪኡ ምስ ሰኽተትናያ ምእንቲ ከይሕዘና፣ ሓምሊ ናቱ ናይ ገዛእ ርእሱ ማይ ኣለዎ፣ ከይሕዘና ግን ብመኾስና እናረኣና ከምዚኣ ጌርና ረቢብና ኩላ ምስ ወዳእናያ ከዲና ጋዝና ወሊዕና ጋዝና ወሊዕና ንስኽትታ ኣብ ምጥን ዝበለ ሓዊ ጌርና ንስኽትታ ማለት እዩ። ሽዑ ከይሕዘና መኾስ ጌርና ቁሩብ እናረኣና፣ እንተ ደኣ ማይ ዝወደአት ኣዝያ መሲላትና ቅድሚ ምብሳላ ንእሽተይ ማይ ውዑይ ነንጥበላ። ከምቲ ደጋጊመ ዝብሎ ኩሉ ግዜ ኣብ ምብሳል ዘሎ ጸብሒ ይኹን ዝተፈላለየ ማይ ዝሑል ኣይነእትወሉን ኢና፣ ማይ ውዑይ ኢና ከነእትወሉ ንኽእል። ማይ ውዑይን እቲ ንስኽትተሉን ክንስኽትት፣ ወላ ኣብ ፔርሙስ ድዩ ኣብ ፋርኔሎ፣ ኣብ ፋርኔሎ ማይ ውዑይ ክንስኽትት ንኽእል ኢና። መሊስና ድማ ካብኡ ክንስልሶ ንኽእል ኢና። ድማ ጸብሕና ሓፊስ እዩ ዝኸውን። እንደገና ኸዓ ንድሕሪት ኣይምለሰናን እዩ፣ ይሰልጠና ኸዓ ማለት እዩ። ስለዚ ኩሉ እዋን መሰለሲና፣ ዓብዪ ውራይ ከነዳሉ ይኹን ንእሽተይ ናይ ገዛና ክንሰርሕ ኩሉ ግዜ ማይ ውዑይ ምስኽታት ኣይንረስዕ። ስለዚ እዛ ኣሕምልትን ዓሳን ድማ፣ እዛ ዓሳ ምስ ኣሕምልቲ ድማ ሕጂ ረቢብና ሰኽቲትናያ ኣለና። ጽንሕ ኢልና ድማ ብመኾስ ጌርና ክንሪኣ ኢና። እስከ ድስትና ክንሪኣ ኢና። ኣሕምልቲ ክሳብ ዝመውት ኣይኮናን ከነብስሎ ዝግብኣና። ሽሉቕ ኢሉ እንድሕር ደኣ ንእሽተይ ተኣሽሙ ኮይኑልና፣ በቃ ምስ ትሕዝትኡ ከሎ ኢና ክንጥቀመሉ ዝግብኣና። ስለዚ ቀሪባ ኣላ። ከምቲ ዝበልናዮ ማይ ናይ ርእሱ ስለ ዘለዎ ማይ እውን ኣየድልየናን፣ ብናቱ ማይ ተሸሊቑ ወዲኡልና ኣሎ ማለት እዩ። ንእሽተይ ጸኒሕና ከነውርዳ ኢና። ኣና በሲሉ ኣሎ። ስለዚ ኣውሪድና ሕውስ ኣቢልና ንምግቢ ከነዳልዎ ኢና ማለት እዩ። ሕራይ በሲላ ኣላ፣ የውርዳ ኣለኹ። ሕራይ። ሕራይ እምበኣር፣ ዓሳ ምስ ኣሕምልቲ በሲላትልና ኣላ። ስለዚ ክንቅርባ ከለና ንሓዋውሳ ኢና ማለት እዩ። ዓሳ ምስ ኣሕምልቲ ኣዝዩ ጽቡቕ ትሕዝቶ ዘለዎ ዓይነት መግቢ እዩ። ድማ ብቐሊል ኩላትና ከነዳልዎ እንኽእል ማለት እዩ። ኣብዚ ጋዝ ኣለና፣ ዝተፈላለየ መሳርሒታት ኣለና፣ ንኹሉ ሰብ ከምዚ ክህልዎ ኣለዎ ማለት ኣይኮነን። እዚ ኣሰራርሓ ዓይነት መግቢ ግን ኩላትና ኣብ ገዛና ብዘሎ መሳርሒ ጌርና ክንሰርሖ እንኽእል፣ እንደገና ብውሕድ ወጻኢ ኣዝዩ ብዙሕ መዓዛታት ዘለዎ መግቢ ኣዳሊና ኣለና ማለት እዩ። ስለዚ ሰሪሕና ምስ ወዳእና፣ ድስትና ምስ ኣውረድና፣ ኣብ መቐረቢ ኣቕሓ፣ ኣብ ጽፍሕ ዝበለ መቐረቢ ኣቕሓ ጌርና ንምግቢ ነዳልዎ ማለት እዩ። ምግቢ ክንቅርቦ ከለና ኣቀራርብኡ፣ መቐረቢኡ ኣዝዩ ንሸውሃት ዝኸፍት ክኸውን ጽቡቕ እዩ። በቲ ኣብ ገዛና ዘለና ኣብ ጽፍሕ ዝበለ ፒያቲ ጌርና ክንቅርቦ ንኽእል። ኣብ ዝኾነ ዓይነት ጽቡቕ እዩ ዝበልናዮ መቐረቢ ጌርና ኣብ ገዛና ብዘሎ ጌርና ክንቅርቦ ንኽእል ኢና ማለት እዩ። ስለዚ ምግቢ ኩሉ ግዜ ክንቅርቦ ከለና ሸውሃት ዝኸፍት፣ ብጽሬቱ፣ ብኣቀራርብኡ፣ ብደኮሬሽኑ ሸውሃት ዝኸፍት ጌርና ክንቅርቦ ብጣዕሚ ደስ ዘብል እዩ ማለት እዩ። ኣጸቢቑ ከይበሰለ፣ መዓዝኡ ከየጥፈአ ኣውሪድና ኣብ ጽቡቕ መቐረቢ ጌርና ንምግቢ ኣዳሊናዮ ኣለና ማለት እዩ። ከምዚኣ ጌርና ንምግቢ ምስ ኣዳለናያ፣ ኣማላኽዕ ኣቢልና ንምግቢ ነቕርቦ። ስለዚ እዚ ኣሰራርሓ ዓይነት መግቢ እዚ ኣብዚ ኩሉ ትሕዝቶ ዓይነት መግቢ ኣሎ ማለት እዩ። ዓሳ ከምቲ ኣብ ዝሓለፈ ሰሙን ዝገለጽክዎ፣ ኣብ ዓሳ ብጣዕሚ ንዓና ኣገዳስን ጠቓምን ዝኾነ ስብሕታት ኣለዎ። ጥዑይ ኮለስትሮል ኣለዎ። ብማዕድናትን ብዝተፈላለዩ ማዕድናትን ቪታሚናትን ሃፍታም እዩ። ከም ኩሎም ዓይነት ስጋታት ድማ ብፕሮቲን ሃፍታም እዩ፣ ብጸዓት እውን ሃፍታም እዩ። ምናልባሽ ጸዓት ክንደሊ ሰባት ብዕቁን ኢና ክንወስዶ ዝግብኣና ማለት እዩ። ምኽንያቱ ኣብ ዘይነቃጽሎ ጸዓት እንተ ደኣ ወሲድና፣ እቲ ጸዓት ሰውነትና ኩሉ ግዜ ሰብነትና እንታይ እዩ ዝገብሮ? ኣብ ስብሒ እዩ ዝልውጦ። ኣብ ስብሒ ለዊጡ እዩ ዝኽዝኖ። ኣብ ስብሒ ለዊጡ ኸዚንዎ ማለት ከኣ ኣብ ምኽሳዕ ገጹ ይወስደና ኣሎ ማለት እዩ። ስለዚ ካብዚ ክንከላኸል እንደሊ ሰባት ብዕቁን ኣይንብልዓዮ ማለት ኣይኮነን። ምኽንያቱ እዚ ኩሉ ትሕዝቶ ገሊጽናዮ ኣለና፣ ክንዳልዎ ይግብኣና እዩ። ግን ኩሉ ግዜ ብውሑድ ዓቐን። እዛ ዓሳ ምስ ኣሕምልቲ ኸኣ ኩሉ ዓይነት መኣዛታት ኣለዋ። ምናልባሽ ድንሽ ኣለዋ። ኣብ ድንሽ ከኣ ጥዑይ ዝኾነ ካርቦሃይድሬት ማለት ስታርች ኣለዎ። ስለዚ ነዚ ስታርች ድማ እንታይ ኢና ክንገብር ዝግብኣና? እንተ ደኣ እሱ እውን ክንንክዮ ደሊና፣ ንዕኡ ነኪና ከነዳልዎ ንኽእል ኢና ማለት እዩ። ድንሽ ክንንክዮ ንኽእል ኢና። ኣብቶም ካልኦት እንታይ እዩ ደሎ? ማዕድናትን ቫይታሚናትን እዩ ደሎ። ኣብ ኣሕምልቲ ዝተፈላለየ ነገር፣ ጎዳኢ ነገር ወይ ድኽዘን ነገር የብሎምን። ምኽንያቱ ኣብ ኣሕምልቲ ደሎ ጸዓት ውሑድ ስለ ዝኾነ። ስለዚ ኣሕምልቲ ኩሉ ግዜ እንተወሲድናዮ ምንም ጸገም የብሉን። ዘይነቃጽሎ ጸዓት እንተ ደኣ ወሲድና ግን ኩሉ ግዜ ኣብ ምንታይ እዩ ዝቕየር? ኣብ ስብሒ እዩ ዝቕየር። ኣብ ስብሒ ቀይሩ እዩ ሰብነትና ድማ ዝኽዝኖ ማለት እዩ። ኣብ ስብሒ ተቐይሩ ማለት ከኣ ኣብ ግጅፍን ኣብ ክስዐን ከይዱ ኣሎ ማለት እዩ። ስለዚ ካብዚ ክንከላኸል እንደሊ ወይ ድማ ልዑል ሽኮር ዘለና እታ ድንሽ ኣሊና እተን ኣሕምልቲ ጥራይ ክንጥቀመለን ንኽእል ኢና ማለት እዩ። ስለዚ እዛ ምግቢ እዚኣ ብቫይታሚናትን ማዕድናትን እንደገና ብፕሮቲን ዓሳ ስለ ዘለዎ፣ ኣብቲ ኣሕምልቲ እውን ውሑድ ፕሮቲን ኣሎ እንዲ፣ ግን ኣብቲ ዓሳ እኹል ዝኾነ ልክዕ ካብቶም ዓይነታት ስጋታት እንረኽቦም ፕሮቲን ኣለዎም ማለት እዩ። ስለዚ እዚ ዓይነት ምግቢ እዚኣ ኣዝያ ሃፍታምን ሃናጺትን መግቢ እያ። ኩሉ እዋን ከነዳልዋ ብቐሊሉ እያ ትዳሎ፣ ምኽንያቱ ሒዛቶ ደላ ኣሕምልቲ እዩ። እቲ ኣእቲናዮ ዘለና ዓሳ እሱ እውን ውሕድ ዝበለ እዩ። ስለዚ ብውሑድ ዓይነት ወጻኢታት ግን ኣገዳሲ ንደቅና ድዩ ንስድራና ድዩ ኣዝዩ ኣገዳሲ ምግቢ ኣዳሊና ኣለና ማለት እዩ። እስኪ ከም ናይ ኩሉ መዓልቲ ክጥዕሞ እየ። ሓደ መዓልቲ እኳ ኩላቶም እውን የጥዕሙኒ ይኾኑ። ከምኡ ኢለ ተስፋ ገይረ ኣለኹ። እስኪ ሕጂ ግን ኣነ ይጥዕሞ ኣለኹ። ኣዝዩ እዩ ጥዑም፣ ድማ ኣዝዩ ሃፍታም ትሕዝቶ ዘለዎ። ስለዚ ኣብ ዝመጽእ ሰሙን ብኻልእ ትሕዝቶ ክንራኸብ ስለ ዝኾንና፣ ኣብ ርሑቕ ኣብ ቀረባ ዘለና ሰላም ንኹላትና።